ንጽብሒቱ ድማ ዮሃንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ። ንየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቂ መዛሙርቱ ኸኣ እዚ ክብል ከሎ ሰሚዖም ንየሱስ ሰዓብዎ። የሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉም መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ከኣ ነበረት። ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓዉ ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲህ ክርስቶስ ዝትርጉሙ ረኺብናዮ" በሎ። ናብ የሱስ እውን ኣምጽኦ። የሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽብሒቱ የሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤትሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፈ የሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ?" በሎ። ፊልጶስ፣ "ንዓ ርአ" በሎ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። የሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ በለስ ከሎኻ ርእየካ" ኢሉ መለሰሉ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። የሱስ ድማ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ፣ ብሓቂ ብሓቂ እብለኩም ኣለኹ በሎ።